دونالد ترامب نالهم معنتي نجوه زوجح مالتي بتقيت 5 ساعات بتعمي بزحس ميدياتات كزارو وعلى ملو أوزي تري وزر لهم تجارات مالتي دونالد ترامب كقتلوا يوم مكيرم نيرم كعزيز مكرر دمو حاد بتشاي نير تهايلو أفتي مكرر زي دمو بزح ناي حلفتن سفلا لي وتاتن دستأخذ لزنيرة ناي مقتل مكرر يتغير كله دما تحبير لا أوز فيديو زي كم تتريو مالتي ترامب بنشتي يوم ليتو مالتي أفتي زنيشتي زملتلو كفتم بودي جارد حاد زنيرة يو كلاخل سو 5 بتشايون تجلس زلوا مالتي أفتي قالوا متى زهاولو ترامب مالتي لا أي قتلوا سعيرهم نيرم أفتي يخون دامبر أي تزاخن استجوار زي بلي مسخ عدم ولا أي عبي عوتي كل دما أي تزاريو بزح حساب كدناقصن كدناقرن زجبرة دي ويت زنارة ويدما ميت زنارة مالتي بزحت حلفتي كم جاي ديرفشن استهلا نختلو مالتي واستفلا ليول أزو بوتاتات زي تأكيوم نيرم بزعوا تي إيرانين استفلا لي نجاراتون حاويرم إنها تجمع جمون هالليو وتتقع التفاصيلاتي أوزي بتعمل زي دنقة تقعت ماسوي استفلا لي عن استزنارة كفنت تاوي دمو بدن قاس إخوة قاون غير ونلو سترا يخونن دونالد ترامب كفتي زنورون تدناغيرو يلدحريت وديو مالتي تمكراون بتعمي أي تساخعن يخون دامبر أسقاي 5 نبرن استفلا ليو نايتم فلي حيلي فورس ون كمرصو 5 خالون يمصيوم مالتيو نفتي حيلي زمصيوم زنورو بوتاتاتن نزي قتالي مالتيو لكل كلاخلو يم صيرا مالتيو اتي خاتاتالي ودمو بتعمي استفلا لي متقعتي خصم زوعله زي ابقيدي كوعلو 5 خالون زي ودون زي مثل مالتي حزب مغارغن دونالد ترامب بزحات زراوات تزاريولو እዚ ነገር እዚ ኣየብቅዕ እንዳየ ቀትልኩምን ካሊ ነጊሱውን ክቅጽል እዩ እዚ ነገር እዚ ይከሉ ዒሉ ኣብዚ ነገር እዚ ድማ ለኣየቲ ምቅታል ዝተኻየደሉ ኣብ ግምገማን ወይ ደሞ ኣፍቲ ናይ ኣኼባ እናሃለና እዩ ክል ድማ እዩ ገሊጹ ዘሎ ኣብዚ ዝተኻየደሉ መንገዲ ደሞ ብምንታይ ምዃኑ እውን ክነጻረይና ዓቢና ትውሽጡ እውን እንታይ መሰረቱ እንታይ ያላዒሉ ናይ ክኸትሎ ከም ዝደለየውን ካበይ ተበጊሱውን ከም ዝመፀውን ዝብል ሓበሬታታቱን ኣብ ምጽራይ ይርከብ ክል ድማ እዩ መልሲ ሂቡ ኣብዚ ሂዎ ዘሎ መልሲ ያው እቶም ፍሊ ሓይሊ ወይ ደሞ እቶም ናይ ፎርሲ ዝነበሩ ብጣዕሚ ጠንካራታት ብምዃኖም ቅልጥፍ ኢሎም ኣፍቲ ነገር ብምጉያይ እዮም ከሳልጥዎ ክኢሎም ድማ ክብል ድማ እዩ ሓቢሩ ኣብዚ ሓቢርዎ ዘሎ ሓበሬታ ኣነ ያው ሰላን ይሽተ ተሪፈ ይኹን ዳምበር እዚ ነገር እዚ በዚ ይብቃዕን ክል ድማ ገሊጹ ኣብዚ ናይ መግለጺ ዝነበሩ ቦታታቱን ብዛዕባ ኢራን እቲ ዛዕባ ቀይዲ እዩ ክል ድማ ሓቢሮም ነይሮም እቲ ናይ ሓቢርዎ ዝነበረውን ብዛዕባ ኢራን ኣፍቲ ባሕሪ ሆርሙዝ ዓጽያቶ ዘላ ብኡ መንስኤውን ክኾን ክእል እዩ ዝተፈላለዩ ሃገራቱን ቅርሕንቲ ዘለዎን ምሳይ ላይል ከወግዳ ዝፅዕሮ ጻዕሪ እዩ ክብል ድማ ሓቢሩ ኣሎ እቲ እሱ ብቻ ይኾነን ዝተፈላለዩ ዝቃወሙ ፓርቲታት እንተሃልዮምን ላየል ከውድቑ ክፅዕሩ እዮም ይኹን ዳምበር ኣይወደቕን ክብል እዩ ሓቢሩ ዘሎ ኣነ እንተወደቅኩን ቀጻሊ ካሊእ ዝነግስውን እታ ኣነ ዝገብራ ዘለኹ ተግባር ወይ ደሞ ጥቕሚ ኣሜሪካን ጥቕሚ ዓለም ክጎይ ክብል ድማ እዩ ሓቢሩ ኣፍቲ ቦታታት ወይ ደሞ ኣፍቲ ናይ መቕተልቲ ቦታ ዝነበረ ወይ ሙከራ ብዙሓት ሰባት ንምእካብ ከምቶም CNN BBC አልጀዚራን ዝተፈላለዩ ዓበይትታት ብምእካብ ድማ እዮም ክሓትዎ ኢሎም ኣብዚ ክሓትዎ ዝውዕሉ ጥያቄታት ማለት ትራምፕ ሳላኒሽቴ ብምላጡ እቲ ዛዕባ ዕድል ይኩል ድማ እዮም ገሊፆም እቲ ወዲ ወይ ደሞ እቲ ቀታሊ ካቲ ዛእተየ ማለት ምንም ዓይነት ቻንስ ከም ዘይነበሮን ይኹን ዳምበር እቲ ምምኳር ግን ለቀጻሊውን ኣስጋ እዩ እዚ እንድሕር ተመኪሮ ካልኦቱን እንታይ ክገብሩ ከም ዝኽእሉ እዮም ሓቢሮም ማለት እዩ ኣብዚ መጠንቀቕታ እዚ ደሞ ዝተፈላለዩ ናይ ሓለፍቲ ዓበይቲ ሓለፍትን ደቂ ሓለፍትን ዝነበሩውን ኣብ ኣስጋኢ ኩነታት ከም ዝነበሩ እዮም ገሊፆም ዝተፈላለዩ ሰባትን ቆልዑን ኣብዚ ቦታ እዚ ተኣኪቦም ነይሮም ማለት እዩ ተኽሲ ተዝፍጸም ነይሩ ብዙሕ ሰብ እንተጎደለ ነይሩ ይኹን ዳምበር እቶም ናይ ሓይሊ ኣሜሪካ ወይ ደሞ ፍሉይ ሓይሊ ዝኾኑ ብምሓዝ ግን ኣብ ቁጥጥር ውዕሊ ኣውዒሎም ኣለዉ ክል ድማ እዮም ሓቢሮም ማለት እዩ እዚ ነገር እዚ ናይ ባሕሪ ሆርሙዝ እውን ክጋየድ ክኢሉ ኣሎ እዚ ብምግባር ድማ እቶም ሃፋት ዓድታት እውን ኣብ ዓብዪ ጭንቀትን ኣብ ዓብዪ ጭቕጭቕን ከም ዘለውን እዮም ላገለጹ ዝውዕሉ ማለት እዩ እዚ ብምግባር እዮም ደሞ ኣብቲ ዓብዪ ሓደጋታት ወይ ደሞ ዘዝኒዮ ከም ዝኸኣለ እዮም ገሊፆም ዘለዉ እዚ ዘንስኦ ነገራት ግን እንታይ እዩ ክበሃል ተሎ ትራምፕ ኢደይ ኣይህብን ወይ ደሞ እዚ ነገር እዚ ብሰላማዊ ነገር ወዲየ ወይ እንድሕር ዘይተቐበልኩሞ ብሓይሊ ክውድኦ እየ ስለ ዝበለ እቲ ዋና መማረፂኦም ዘለዎም ማለት እዩ ንትራምፕ መወገዲ ወይ ደሞ ምጥፋእ እዩ ክብል ድማ እዮም ሓቢሮም ያው ብዙሓት ፎርስ ብምጥቃም እቲ ምንም ኣይቋረፆም ቶክስ ብምልዓል لترامب الكي قدا أيام غيرهم يخون دامبر أتي تقولي زنير عي حدا خمس ركبت تحد بودي كارد يومون ذلك أمر اللو زنير زيك أتصليو سلامة ونجر خون اللو يخون دامبر نحلا وزي تمرحوجن أتعلم عي تجرن تجمع كتير لام تقلن زنير زدمو لمن معلومات كوات هم زي خيل تنها جراتون بقولت أفك سرحالون ودمو كما يتعلم كم زلون دما حبر يفوت تخيل دما يناقلت وعيدو زنير زنما بزحات زراعات تزارو كم نسيين بيبيسن እዚ ነገር እዚ ሰላም ዕርቂ ክፍጸመሎ ምስ ፓኪስታን ዘሎ ችግሩን ክፍታሕ ኣለዎ እዮም ናውሉ ኢሎም
እዚ ነገር እዚ ከመይ ትሪእዎ ናልማዓንቲ ዜናታትና እዚኦም ይመስሉ ነይሮም ከምዚኦም ዝበሉ ሒዘልኩም ቀርብ ላይክ ሼር ሰብስክራይብ ምግባርኩም ይትረሱ። ድሕና ቀኒ